ይትባረክ እግዚአብሔር አምላከ ሊቃውንት ቅዱስ እግዚአብሔር አምላክ እግዚአብሔር አምላክ ምስጋኑ ካብና ብዙኸነ ቅድመ ዓለማት በሓድነቱን በሰለስነቱን ይመስገን ዝነበረ ሰለስቱ ምእቱን ኣብ ቅዳሴ ይተጸርዓ ስብሐተ አብ ወወልድ ወመንፈስ ቅዱስ እምቅድመ ይፍጠር መላእክተ ለቅዳሴ ደቂ ሰባት መላእክቲ ንቅዳሴ ንውዳሴን ከይፈጠረን ከሎ ስብሐት አብን ወልድን መንፈስ ቅዱስን ኣይተቋረፀን ነበረ ይብሉ ምስጋኑ ካብኡ ናቡን ዝኾነ ንሕና ግና ስሙ ንኽንቅድስ ክብሩ ንኽንወርስ መንግስቱ ንኽንወርስ ምስኡ ንኽንነብር ክሳብ ዝዕለት እዚ ዘብፅሓና ኣኽቢሩ ዝፈጠረና ኣኽቢሩ እውን ዋጋ ከፊሉ እግዚአብሔር ኣምላኽ ዘድሓነና እንሆ ንኸነመስግኖ እውን ኣነቓቕሒ ዝፀዋዕና ንሱ እሞ ክብሪ ምስጋና ንዑ ይኹን ነው ኣደ ክርስቶስ ኣምላኽና ዝኾነት ቅድስቲ ድንግል ማርያም እውን እግዚአብሔር ኣምላኽ ኣኽቢርዋ ኣዲኡ ክትኮነ እውን መሪፅዋ ኣዴና ክትከውን እውን ሂብና እሞ ክብሪ ምስጋና ንዓኣ ይኹን ክብሪ ምስጋና ንዓኣ ይኹን ኩሎም እግዚአብሔር ኣምላኽ ዘኽበሮም እግዚአብሔር ልዕል ዘበሎም ንሳቶም እውን ህይወቶም ኩሉ ነገሮም ወፍዮም ንዕኡ ዝሃብዎ ንዕኡ ዝተኸተልዎ ቅዱሳን እውን እግዚአብሔር ኣምላኽ ኣኽቢርዎም እግዚአብሔር ልዕል ኣቢልዎም እሞ ክብሪ ምስጋና ንዕኦም ይኹን ዝኸበርኩም ኢንተ እግዚአብሔር ኣበው ካህናት የሕዋት ዲያቆናት መምሃራን መዘምራን መዘምራት ኣቦታት ኣዴታት የሕዋት ከምኡውን ህፃናት ከመይ ሓዲርኩም መን ይመስገን ከመይ ሓዲርኩም እግዚአብሔር ኣምላኽ ብድጋሜ እግዚአብሔር ይመስገን ኢልና ኸነመስግኖ አንደበትና ዝኸፈተልና ንሱ እሞ ክብርን ምስጋና ንዕኡ ይኹን ነው ክብርን ምስጋና ንዕኡ ይኹን ራይ እምበኣር እግዚአብሔር ኣምላኽ እንተፈቒዱ እግዚአብሔር ኣምላኽ እንተስሚርልና ኣነ ንስኻትኩም እንሆ እቲ መድሓኒት ክኾነና ብርሃን ክኾነና ዝሃበና ወንጌል ካብኡ ኣልዒልና ሓደ ሃይለ ቃል ክንመሃሃር ኢና ንሱ ድማ እንታይ ዝብል ወእንዘ ይበሉ ነስአ ህብስተ እግዚእ ኢየሱስ ባረከ ወፈተተ ወወሃበ ለኣርዳኢሁ ወይብየ እንክሙ ብልኡ እዚ ውእቱ ስጋየ ወፅዋዕኒ አንስአ ወአኢኮተ ወይብየ ዝንቱ ውእቱ ደመየ ዘይትከዓው ለቤዛ ብዙሃን እንሆ ክርስቶስ ኣምላኽና ንድራር ክበልዑ ኢሎም ምስ ተኣከቡ መድሃኒት ዝኾነ እቲ መድሃኒት ዝኾነ ስጉኡ ክህቦም እንከሎ እንታይ ኢሉ ነቲ ህብስቲ ኣልዓለ ባረኸን ኣመስገነን ቆረሰን ንኣርዳኢሁ ንደቂ መዛሙርቱ ከዓ ሃቦም እዚ እንኩ መብልዑ ስጋ እዩ ከዓ በሎም ከምኡ እውን ነቲ ፅዋ ኣልዓለ እሞ ኣመስገነ ኣይኮተ ማለት ኣመስገነ ማለት እዩ ከምኡ ድማ እንሆ እዚ ደመ እሞ እንኩ መስተዩ ይበሎም እንሆ እዚ ደም እዚ ከዓ ናይ ሓድሽ ስርዓት ኪዳነ እዩ ንኹሎም ንቤዛ ብዙሃን ዝፈስስ ወይ ከዓ ንኹልኹም ንደቂ ሰባት መድሓኒት ዝኸውን ናይ ፅባሕ ዓርብ ዝፈስስ ደመ ኢሉ ሃቦም እንሆ እዚ ወንጌል እዚ እንረኽቦ ኣብ ወንጌለ ማቴዎስ ምዕራፍ 26 ፍቕዲ 26 ምዕራፍ 26 ፍቕዲ ክንደይ ኣብ ወንጌለ መን ወንጌለ ማቴዎስ አንብብዎ ወንጌለ ዮሐንስ ከምዕራፍ ክንደይ ምዕራፍ 6 ካብ ሓደ ጀሚርና ነንብቦ ማለት እዩ እንሆ ለማዓንቲ ስለ ስርዓተ ቅዳሴ እስከ ክንመሃሃር ስለ ስርዓተ ቅዳሴ ንምንታይ ክንመሃሃር ኢላ ሓሲበ ኣብ ኦርቶዶክሳዊ ተዋህዶ ቤተ ክርስቲያንና ወይም ድማ ኣብዛ ሃዋርያዊት ዝኾነት ኣጽናፋዊት ዝኾነት እግዚአብሔር ኣምላኽ ንድሕነት ኢሉ ኣብ ምድሪ ዘቐመጣ ቤተ ክርስቲያን ኣቦታትና ዝበዝሐ ግዜ እንታይ እዮም ዝብሉ መሲልኩም ሓዱሽ ነገር ንኽትፈልጥ ኢልካ ብዙሕ ግዜ ካብ ምጽዓር በቲ ዘለካ ተመሲጥካ ንኣምላኽካ ምምስጋን እቲ ዝበለፀ ናይ ምድሪ ምስጋና ይብሉ እንታይ ይብሉ ሓዱሽ ነገር ክትፈልጥ ሓዱሽ ነገር ብሓዱሽ ምስጋና ንእግዚአብሔር ኣምላኽ ከተመስግኖ ዝያዳ ካብ ምሕሳብ በቲ እትፈልጦን በቲ ዘለካን ጌርካ ዝያዳ ተመሲጥካ ምምስ እንታይ ንብል ኣለና بحدش مسجانا ويم دم بزيت فلت مسجانا نجزيابير أملاك كتمسجنا إلكا بزوج جزي خام مسعر حما يكونن زبل زلخو صبغيو خنياتو سبحات حديث سب هو الجزيابير يلو زمارا يلي بأملاك داوي بحدش مسجانا نجزيابير مسجن ويلو نجر جن كرمنا أفتح حدش نجر مدلاينا بيت زلنا بيت نفلت أنجيرنا نجزيابير أملاك تمسيتنا خنا مسجنا جن إتزبالت مسجاناي
ስለዚህ ስርዓተ ቅዳሴ ማለት እዛ አወንጌል እንታይልና ለና አኮቴተ ቁርባን ስርዓተ ቅዳሴ ጸሎተ ቅዳሴ ስርዓተ ጸሎት ስርዓተ ቁርባን እንዳተባለ እዚ ቅዳሴ ይጽዋዕ ስለዚህ ስርዓተ ቅዳሴ ክንብል ከለና ድማ እዛ ወንጌል እንታይ አትብል ጎይታ ድማ ነቲ ህብስቲ አልዓለ ባረኸ ትብል ቀጽሉ ነቲ ጽዋኻ አልዓለኻ አይኮተ አመስገነ ማለት እዩ ስለዚህ ምምስጋን ወይ ቅዳሴ ማለት እንታይ ማለት እዩ ምምስጋን ምብራኽ ማለት እዩ ስለዚህ ጸሎተ ቅዳሴ ወይ ስርዓተ ቅዳሴ ክንብል ከለና ቅዳሴ ማለት እንታይ ማለት እዩ እንተልና ቅዳሴ ማለት ልዑል እግዚአብሔር ነቶም ዘፍቀሮም ደቁ ኣብ ምድሪ በዛ ዓቢ ምስጢር እዚ ገይሮም ንኸመስግንዎ ዝሃቦም ናይ ፍቅሪ ውህበት ይበሃል ቅዳሴ ማለት ልዑል እግዚአብሔር አምላኽ በዛ ዓቢ ምስጢር ገይሮም ንእግዚአብሔር ከመስግንዎ ዝሃቦም ናይ ፍቅሪ ውህብቶ እዩ ቅዳሴ ማለት እግዚአብሔር አምላኽ እዛ ዓቢ ምስጢር እዚ እዛ ዓቢ ጸሎት እዚ እዛ ዓቢ ምስጋና እዚ ንደቂ ሰባት ናይ ፍቅሪ ውህበት ዝሃበና እዩ ቅዳሴ ማለት እነሆ ሰማያዊ ዝኾነ አምላኽ ወይካ ናይ ሓድሽ ኪዳን መስዋዕቲ ዝቀርበሉ ዓቢ ጸሎት ማለት እንታይ ማለት እንተልና ቅዳሴ ማለት ኣብ ምድሪ ዝፍጸም ሰማያዊ አምልኾ እዩ ቅዳሴ ማለት እንታይ ማለት እዩ ኣብ ምድሪ ዝፍጸም ሰማያዊ እንታይ እዩ አምልኾ እዩ ነዛ ቤተ ክርስቲያን እዚኣ እንታይ ኢና ንብል ሰላም ለኪ ቅድስት ቤተ ክርስቲያን ማህደረ አብ ወወልድ ወመንፈስ ቅዱስ አምሳለ ሰማያዊት ኢየሩሳሌም አብዛ አምሳለ ሰማያዊት ኢየሩሳሌም ኮይና አብዛ ማህደር አብን ወልድን መንፈስ ቅዱስን ኮይና እነሆ ሰማያዊ ዝኾነ አምልኾ እንፍጽመሉ ስርዓት እንታይ ይበሃል ስርዓተ ቅዳሴ ይበሃል ስርዓት እንታይ ይበሃል ስርዓተ ቅዳሴ ወይ ቅዳሴ እንታይ ማለት እንተልና ናይ እግዚአብሔር ስራሕ ናይ እግዚአብሔር ናይ ምድሓኑ ስራሕ ናይ እግዚአብሔር ናይ ድሕነቱ ስራሕ እውን ዝኾነሉ ወይ ሓቀኛ ኮይኑ ዝፍጸመሉ ቅዳሴ ይበሃል ኣለኹም ደምእመናን እንታይ ይበሃል ናይ እግዚአብሔር ናይ ድሕነቱ ስራሕ ዝፍጸመሉ ስርዓት እንታይ እዩ ስርዓተ ቅዳሴ ስርዓት እንታይ ይበሃል ስርዓተ ቅዳሴ ብዙሓት መምህራን እውን እንታይ ይብሉ ቅዳሴ ናይቲ ሰማያዊ አምልኾ ኣብ ምድሪ ዘሎ ነጸብራቕ እዩ ይብሉ ኣለኹም ዶ ከምቲ ኣብ ሰማይ ዘላ ፀሓይ ከተብርህን ከላ ኣብ እቲ ነጸብራቕ ናታ ወይ ብርሃና ኣብ ምድሪ ዝዓልም ቅዳሴ ናይ መላእክቲ ቅዳሴ ወይ ናይ ሰማያውያን አምልኾ ናቶም ቅዳሴ ናቶም ነጸብራቕ ኣብ ምድሪ ዝፍጸም ስርዓት እንታይ ይበሃል ቅዳሴ ይበሃል ቅዳሴ ካብ ኩሉ ጸሎት ርእሲ እዩ ቅዳሴ ናይ ኩሉ ጸሎት መፈጸምታይ ቅዳሴ እቲ ዓቢ ምስጋና እነሆ ዓቢ ድሕነት ዝፍጸመሉ ዓቢ አምልኮ ዝፍጸመሉ ዓቢ ምስጋና እነሆ ኩሉ ጸሎት ዘካተተ እንታይ ይበሃል እንተልና ቅዳሴ ይበሃል ስለዚህ ኣብዚ ቅዳሴ እዚ ክንሳተፍ እንከለና ካህናት እውን እንድሕር ተሪኢኹም ቅዳሴ ጀመሩ ኣይንብልና እንታይ ኢና ንብል ቅዳሴ ኣትዮም ንብል ቅዳሴ ኣትዮም ማለት እንታይ ማለት ኢሎም መምህራን ክትርጉምዎን ከለዉ ቅዳሴ ኣትዮም ማለት እነሆ ካህናት ካብዚ ምድራዊ ሓሳብ ወፂኦም ናፍቲ ሰማያዊ ሓሳብ ናፍቲ ሰማያዊ አምልኾ እንታይ ገበሩ ኣተው ማለት እዩ እነሆ ድማ ደወል ጭልጭል እንዳበሉ ክመጽእ ከለዉ እነሆ ናፍቲ ሰማያዊ ሓሳብ ናፍቲ ሰማያዊ አምልኾ ናብኡ ኣቲና ኣለና እሞ እነሆ ናብ ሰማያዊ አምልኾ እተው ኢሎም ንምእመናን ንኽሕብሩኻ ጭልጭል እንዳበሉ ይመጹ ማለት እዩ ስለዚ ቅዳሴ እንተልና ኩሉ ሰብ ንቅዳሴ ክሃርፎ ኣለዎ ኩሉ ሰብ እንታይ ክገብር ኣለዎ ክሃርፎ ኣለዎ እነሆ ኣነ ንስኻትኩም ወንጌል ክንመሃር ከለና ክርስቶስ አምላኽና ዝሃበና ሓደ ሃይለ ቃል ኣሎ ንስኻ እንታይ እንተልና እነሆ ክልተ ወይ ሰለስተ ወይ ካብኡ ንላዕሊ ኮይንኩም ኣብ ዝተኣከብኩምሉ ኣነ ኣበይ ኣለኹ ኢልና ኣነ ኣበይ ኣለኹ ኣብ ማእከልኩም ኣለኹ እነሆ ጉባኤ ጌርና ክንመሃር ከለና እግዚአብሔር አምላኽ ብረድኤቱ እግዚአብሔር አምላኽ ብመንፈሱ መጽኡ ኣብ ጉባኤና ምሰቦታት ዝነበርካ ምሳና ሃሉልና ምስ ዓደምናዮ ይመጽእ ኣብ ቅዳሴ ግን ብመንፈስ ወይ ብረድኤት ኣይኮነን ዝመጽእ ኣብ ቅዳሴ እነሆ ንሱ ፈቲትና ንኽንበልዖ ደሙ ንኽንሰቲ ስጉኡ ንኽንበልዕ ንሱ እግዚአብሔር አምላኽ በአካል ዝርከበሉ
مسجانا انتهي بهال ممنا انتهي بهال ممنا قداسي بهال اللهم دو እግዚአብሔር መስኩልና ይሃሉ ስለምንታይና ማሃር ዘለና ስለ ስርዓተ እንታይ ስለ ስርዓተ ቅዳሴ ዝመጽ ዘሎ ሰናብቲ ናይ ክርስቶስ አምላኽና ሕማም ናይ ክርስቶስ አምላኽና መከራ ናይ ክርስቶስ አምላኽና ስለና ኢሉ ዝኸፈሎ ቤዛነት ስለና ኢሉ ዝኸፈሎ ጸዋቱ ወመከራ እንዝክረሉ እነሆን ክርስቶስ አምላኽና ካኻ መብልዕ ተኸልኪልና በምስጋድን በመጻምን በጸሎትን ነመስግነሉ ጊዜ ስለዝመጽ ዘሎ ርእስና ሓጺብና ንቅዳሴ ንምስጋና ንጸሎት ንኽንዳሎ ንመሃር ዘለናይ እነሆ ሁሉ ጊዜ እንታይና ንገብር ኣብ ቅዳሴ ክንመጽ ኸለና ብዙሕ ጊዜ ኣይነሰውዕልና እንታይ እንዳኾነ ስለዝኸደይ ልማድ እንዳኾነ ስለዝኸደይ ማለት እዩ ሓደ ጊዜ ከነስተውዕሎ ዘለና ኩሉ ጊዜ እንሰርሖም ስራሓት ሓይሎም ካብኦም ይኸይድ ሓይሎም እንታይ ገብሪ ካብኦም ይለቅቕ ምኽንያቱ ኩሉ ጊዜ ካብ ምሕር ምስራሕ ካብ ምሕር ምድግጋም እንታይ ይኸውን ካብቲ ሓይል ወፂ ናብ ልማድ ይኸይድ ልማድካ እንታይ ዝገብር ሐዋርያ ቅዱስ ጳውሎስ ልማድ ፍራሕ ይብል ልማድ እቲ ሕማቕ ነገር ሕማቕ እንተ ዳ ለሚድካ ሕማቕ ንቅዳሴኻ እንታይ ቃል እግዚአብሔር አምላኽ ክንመሃር ከለና ከነመስግን ከለና ብልማድ ዘይኮነስ ብምስትውዓል በሃንደበታው መጽና በይገብርለው ዘይኮነስ ተረዲና ቁርብ ተመስጦ ክንውስኽ ናይ አምላኽና ዘለና ምስጋና ቁርብ በአፍልጦ ኸውንሞ እግዚአብሔር አምላኽ ከአብ ህይወትና ንከዓይን መሃሮ ዘለናይ ስለዚህ እግዚአብሔር አምላኽና ዘሃበና ብዙሕ ነገር እንዲ ካፍቲ ብዙሕ ነገር ግና እቲ ርእስ ዝኾነ እቲ ናይ እግዚአብሔር ናይ ድሕነቱ ስራሕ ዝፍጸመሉ ቅዳሴ ስለ ዝኾነ ቅዳሴ እግዚአብሔር አምላኽ በአካል መጽዩ እነሆ ስጉኡ ቆሪሱ ደሙ ቀዲሑ በዓሉ ዝህበና ስርዓት ስለ ዝኾነ ኣብዚ ካ ቅዳሴ ክበሃል እንከሎ ካህና ጥራይ ኣይኮነን ዝቅድሱ ቅዳሴ ክበሃል እንከሎ ዲያቆና ጥራይ ኣይኮነን ዝቅድሱ ቅዳሴ ክበሃል እንከሎ ኩልና ንቅድስ ኢና ኣለኹም ደመመና ቅዳሴ መን ይዝቅድስ ኩልና ኢና ንቅድስ ሓቀይ ኣይኮነን ዲ እቲ ርእሲ እቲ መርሕነት ኣብ ካህናት ስለ ዝኾነ ይምበር ስርዓተ ቅዳሴ መጽሓፈ ቅዳሴ እንታይ ዝብል ይበል ካህን ይበል ዲያቆን ይበልካ እንታይ ይበል ህዝቢ ይበል ሓቀይ ስለዚህ ቅዳሴ ናይ መን ኩሉ ናይ ኩልና ተሳትፈይ ኣይኮነ እንዲ ኮም ይኮነ እንዲ መመን ናይ ኩልና ተሳትፈይ ካህን አሃዱ ኣብ ቅዱስ ክብል እንከሎ ህዝብ እንታይ ክብል ኣለዎም በአማን ኣብ ቅዱስ ሓቀይዶ ዲያቆን ተንሱ ለጸሎት ክብል ከሎ ምእመናን እንታይ ክብል ኣለዎም እንታይ ኢና ንብል እግዚኦ ስለዚህ ቅዳሴ ናይ ኩልና ተሳትፎ ስለ ዝኾነ ንክርስቶስ ስጉእ እንደምን እንኽብሮ ምንም እኳ ካህናት ኣብ ወንበር ታቦት ወንበር ቀይሞም ስጉእ ዝፍትቱ ደሙ ዝቀድሑ እንተኾኑ እቲ ቅዳሴ ግን ናይ ኩልና ተሳትፎ እዩ ስለዚህ ናይ ኩልና ተሳትፎ ካብ ኮነኻ እንታይ ክንገብር ስለ ዘለናይ ኩልና ንቑሓትን ትጉሃትን ኮይና ንቅዳሴ ክንቀውም ስለ ዘለናይ ብልማድ ዘይኮነኻ በአፍልጦ ክኸውን ስለ ዘለዎ እግዚአብሔር አምላኽ ከነመስግኖ ዘለና ብልማድ ዘይኮነ ብምንታይ ስለ ዝኾነ ተረዲእና ፈሊጥና ንእግዚአብሔር አምላኽ እንታይ ንብሎ ከም ዘለና ንእግዚአብሔር አምላኽ እንታይ ንልምኖ ከም ዘለና እንታይ ነመስግኖ ከም ዘለና እንታይ ንብሎ ከም ዘለና ተረዲእና ክንገብሮ ስለ ዘለና ስለዚህ ኣብ ቅዳሴ ካህናት ኣትዮም ንዑ ንኣምላኽ ከነመስግኖ ኣቲና ኣለና እሞ ንሕና እቲ ዝግባአና ክንበሊና ዲያቆናት እቲ ዝግባኦም ክብሉ እዮም ምእመናን ከንታይ ይበሉ እቲ ዝግባአኩም በሉ እስከበሉ ኣብ ቅዳሴ ኩልኻ ዘዝግባእካ ኢኻ ትገብር ኣለኹም ዶ ምኽንያቱ ቅዳሴ ናይ ኩልና ኣሳታፊ ጸሎት ስለ ዝኾነ ከምኡ ይኮነ እንዲ ምእመናን ቅዳሴ ኣሳታፊ ጸሎት እዩ ንኩልና እዩ ዘሳትፈና እነሆ ቅዳሴ ንኩልና ዘሳትፍ ጥራይ ዘይኮነ ንኩሎም ህዋሳትና እውን ዘሳትፍ እዩ ቅዳሴ ንንታይ ዘሳትፍ ንኩሎም ህዋሳትና ዘሳትፍ እዩ እነሆ ህዋሳት ዝተባሃሉ ዓይኒ እዝኒ ኣፍንጫ ኣፍ ኢድ እንዲዮም ሓቀይ ከም እንዲዮም ግዲ ዝሓተኩም ዘለኹ እንዳተሳተፍና ንቅድሶ እንዳተሳተፍና ካ ንኽንመሃር ስለዝዘል እዩ ስለዚህ እቶም ሓሙሽተ ህዋሳት ከዓ ተሳቲፎም እዮም ኣብ ቅዳሴ ዝቆሙ እንታይ ተልና ምርኣይ እንተልና እነሆ ካህናት ልብሰ መላእክት ልብሰ ግርማ ለቢሶም እነሆ ንክርስቶስ ካብ ቤተልሔም ተሰኪሞም ክመፁ ከለው ካብ ዝኣትዉ ኣትሒዞም እነሆ ወንጌል እንዳዘወሩ ከንብቡ ከለው እንዳዘወሩ ከዓጥኑን ከለው እነሆ ከኣትውን ክወፁን ከለው መስቀሉ ጨቢጦም እቲ ስርዓት ክመርሕዎን ከለው ይዕንትና ይርያ
لكاس سماوي أملخهم بأركم زيو لكاس نجزابير أملاخ بأركم زي غير كأخاتم مسجنا لكاس نجزابير أملاخ كسجدلو كودسلو كقلنا يلون كله خمزي يزلو ويلنا أنتي نجبر سرعتون ملكتمو إنه خم تكحنا زجبر وخان إحنا نجبر دننكبلو خلوا وندنن كسب خلوا ونسجد صلاة كجبر خلوا صلاة نجبر إيدهم كزرق خلوا أنتي نجبر إيدنا نزرق إزين تاي بحال بمرأي نجزابير من مسجان مالتي كلاي مشتاتيو مشتات كأنه طعم زخنة ما أزهيوت زخنة كرسوسها بأمثال عن كينو تعاتينو مخيخون السنة عنا خمسة مؤزات أنا خمسة جبر إنه ما أزها إنه طعم زخنة ما أزا كرسوس النشأت تطلو أفنش أناي إنه إذننا خاءتي جروم زخنة نايت جروم زخنة إجزابير أملاخنا قال جروم زخنة قال إجزابير أملاخ النسمع عليه عندبتنا خا إجزيو تسهلنا مثل منفسك بأمان أب قدوس بأمان الولد قدوس بأمان وقت منفس قدوس ندابلنا انتين قبروا الله أبجزي قداسي إن مسكن الليو إنه بإيدنا خم من الدهسسكا إنه وانجيل منقست زخنة وانجيل برهان زخنة وانجيل انتين قبر دهاسيسنا نسالم اتي فتاتي زخنة إيدنا كهانات كدهاسيسنا انتين قبر نسالم إنه مرعات كريستوس أكلنا كريستوس زخنة بيتك سيان كانتين قبر دهاسيسنا نسالم مالتي سلزي قداسي نعنا تراي زساتف زي كنا نقولهم هواساتنا ون زساتف صلوتيو قداسي عبي صلوتيو قداسي عبي مسكاناي انه اب قداسي عبي دحنتي زفصم انه اب قداسي عبي تأمراتي زفصم اذا تأمرات زي بزحات قدسان ابوتاتنا كريستوس كم هصان كوينو كريستوس كم بقع خوينو كريستوس كم أبتي أبدبرة تابور تجليس أولو زنبرة بروه كوينو كريستوس كم تأبدبرة سينا تجليسو بزحات قدسان أبوتاتنا أبجزي قداسي ريومهم أما مصحف منوكسات استبها لمصحف أرجعوا منفساوي استبها لمصحف إنه أرجعوا منفساوي نتي بسجا حوز خونه يوحنس حوز حفله خلو أبدرسان ثلاثة كم زبل صحفالله اللهم دم منا اللهم دم እግዚአብሔር መስኮለና ይሐሉ አፍተ መጽሐፈ መነኮሳት እንታይ ዝብል ጽሑፍ አለ መስለኩም መንፈስ አረጋዊ መንፈሳዊ ዝተባሃለ ካፍተን ሰለሰናይ መነኮሳት መጽሐፍ አረጋዊ መንፈሳዊ ዝተባሃለ አብድርሳን 30 እነሆ አረጋዊ መንፈሳዊን ዮሐንስ እንታይ ዝብሎ ኦ ዮሐንስ ሆየ አንሰፈተውኩ እንግርከ ዘነገረኒ አሃዱ በእሴ ምእመነ ዘእይሄሱ እነሆ ሓደ زي حسو سبعي أمن زخونة سبعي زنجرني كنجركا دس بلني يبلو إنه أتي سبعي زبلو أنا قبل سلا زيد لي إمبر نسيو سلا أنتي زبلو أبجزي قداسي زتفت أمت أمر حدا أمن زخونة زي حسو سب زنجرني مستير كنجركا إنه أتي سب أنتي بلني يبل إنه حدا معلتي كابعلتات حدا معلتي كقدس سجان من كريستوس كخبرنا بيتا بقدس مساعته إنه إن قدسك خلقه هبنا نهبر بزازيا كمنفس قدوس أبزبل صلوت مسبت أحخو يبل أرجعوا منفساوي إنه كريستوس أفتت أحلي بأمثاله عن كينو تجلي صرعه إنه تحجسكو نجرجن فرحه إنه فدس بلني نجرجن هل توري فرحه إنه كم وتكونكو نفسي سجاين ألمني كم تهاري قدس باولوس إنه خساب سالس هاي سماي كركمو إنه اتزرع خوجنا بعندبت كتزاربو زي كعل نجر أخيلو أبكالاي كورنثوس معرف 10 تخلته جليس ولا أم ببو معرف 10 تخلته كلاي كورنثوس كم حد جميرنا خساب حمش تزول هاي لك إنه كنجر زي كل مستير كنجر زي كل حبي نجر أخو إلو إذا كريستوس بأمثال هتسان أفتح على خوفي لرأهو إنه حفظ دلخو نجار جنايك علكون كم موت كونكو أب كم زعينة مسجانا خبها زي كالكا منفسي نافت مسجانا سط حالة مو نوح زخنا ساعات كا أرمي مسق والكويبل قداسي خان نوح زخنا ساعات وسد الليبل إنه قداسي عبي تأمري زفتسم بدحري يجنيبل ناف زي مفلات أي تملسكو نافتا قديم زنبركو زي مفلات أي تملسكو مو
ቅዳሴካ ከም በሐዱሽ ቀጸልኩ ይብል ነዚ ነገር እዚ ካብ ዘርእየኒ ጀሚረ ነዛ ምስጢር እዚ አኻብር ዝሪአ ጀሚረ እነሆ ከምዚ ለኻ ሓሰብኩ እነሆ ምሰባት ኮይነ ኣብ ዓለም እንዳነበርኩካ ከምዚ ዝበለ ምስጢር ዝገለጸለይ እነሆ ካብ ዓለም ርሒቀ በይነይ ምስኮንኩ ዳ ከመይ ዝበለ ምስጢር ከርእየኒ ይኽእል ይኸውን ኢለኻ ናብ በረኻ ካብ ሸዓ መዓልቲ ከድኩ ኢሉ አረጋው መንፈሳዊ ይገልጽ እዚ ማለት እንታይ ማለት እንተልና ክርስቶስ አምላኽና ስጉኡን ንኽህበና ዶሙን ንኽህበና በአካል መጺው ስጉኡን ደምን ፈቲቱ ቆሪሱ ዝህበና ዕለት እዩ ቅዳሴ ማለት ኩሉ ሰብ ገዲፉ ኩሉ ሰብ ዝገደፈ ገዲፉ ኣብ ቅዳሴ ግዜ ሕልሉ ናብ ሰማይ ሰቂሉ ሰብ ክሰምዕ ይግባእ ኣብዚ ዕለት እዚ ዓቢ ምስጢር ዝፍጸም ኣብዚ ዕለት እዚ ዓቢ ስብሃት ዝፍጸም ኣብዚ ዕለት እዚ እግዚአብሔር አምላኽና መጺው እነሆ በአምሳለ ህፃን በዓል ቅዱስ ጎርጎርዮስ እንታይ ይብል ከቅዱስ ኮለሲ ክርስቶስ ተገሊጹ ይርእይዎሞ በዚ ተይፈትተኒ በዚ ኻተሪፍካሎ ቁረሰለይ እንዳበለ እነሆ ክርስቶስ መጺው በዚ ፈትተኒ በዚ ቁረሰኒ እንዳበለ የሸግሮሞ 3 ሰዓት ኣብ ቅዳሴ ይድንጉ ነበረ ይብል ኣብ ናይ ቅዱስ ጎርጎርዮስ ታሪኽ እነሆ ክርስቶስ አምላኽና መጺው በአካል ተረኺቡ ዝፍተተሉ ግዜ ስለ ዝኾነ ኣብ ጸሎተ ቅዳሴ ብዝተኸኣለና መጠን ሕልናና ናብ ሰማይ ሰቂልና እነሆ በዓቢ ምስጋና በዓቢ ስብሃት ንእግዚአብሔር እነመስግረሉ ስርዓት ማለት እዩ እዚ ስርዓት እዚ እንታይ ይባሃል ምእመናን ኩልኩም በሓባር እስኪ እንታይ ይባሃል ነዚ ስርዓት እዚ ዝሃበና ቅዱስ እግዚአብሔር አምላኽ ክብር ምስጋና ንዑ ይኹን ነው አመስግንዎ ንእግዚአብሔር አምላኽ ቃል ሕይወት ይስማዓልና ሕራይ እምበር ኣብዚ ቅዳሴ እዚ ኣብ ቅዳሴ ግዜ ኩሉ ዓይነት ጸሎት ኣሎ ኣብ ቅዳሴ እንታይ ኣሎ ኣብ ቅዳሴ እንታይ ኣሎ ኩሉ ዓይነት ጸሎት ኣሎ ስለዚ ከምኡ ስለዝኾነ ኢኻ ናይ ግል ጸሎት ኣብ ቅዳሴ ግዜ ዘይፍቀድ ማለት ኣብ ቅዳሴ ስለ ንዋያት ሐዲሳት ዝመጹ ናብ ቤተክርስቲያን ከገልግሉ በእንተ ጸሎተ ንዋይ ዝበሃል ኣሎ ኣብ ቅዳሴ ግዜ በታ ነታ ሸዓ መዓልቲ ዘገልግሉ ጽዋኡ ጻሕሉ ኩሉ ነገሩኻ ዝጽለ ጸሎት ኣሎ ጸሎት ላይለ ርእሱ ዝበሃል ኣሎ ጸሎት ላይለ መስዋዕት ዝበሃል ኣሎ ጸሎት ላይለ ምእመናን ዝበሃል ኣሎ ጸሎት ላይለ ሃገር ዝበሃል ኣሎ ጸሎት ላይለ ዓለም ካ ይበሃል ኣለኹም ደ ምእመናን ኣብ ቅዳሴ ስለ ኩሉ ይዝጽል ስለ መርሓቲ ይኹን ስለ መኳንንቲ ይኹን ስለ ሕሙማን ይኹን ስለ ዝጠመይ ይኹን ስለ ዝናባት ከይተረፈ ስለ ምንታይ ከይተረፈ ስለ ዝናምሲ እንታይ ይብል ሃበ ዘይትፈቀድ መካን ይብል ዝናምሲ አዝን ሚልና ምሽ ንጽልይ ነገር ግን ኣብ ኩሉ ይኮነን ከዝን ምንደልዩ እንታይ ዳ ኣብቲ ዝናብ ዘድልዮ ቦታ አዝን ቢልና ማዕረ ጥልቅ ዘለዎ ጸሎት እዩ ስለዚ ቤተ ክርስቲያን እንታይ ትብል ሃበ ዘይትፈቀድ መካን ዝናብ ከይተረፈሲ ኣብቲ ዘድልዮ ቦታ ኻ ዝናብ ከተዝንብ ኦ እግዚአብሔር አምላኽ እንታይ ንገብረካ ኣለና ንልምነካ ኣለና ስለ ሁሉ ነገር ቤተ ክርስቲያን እንታይ ትገብር ትጽልይ ስለ ሁሉ ነገር ስለ ዓለም ስለ ሕሙማት ስለ ዝተሰዱ ስለ ዝጠመዩ ስለ ዝተሸገሩ ስለ መኳንንት ስለ ሰበ ስልጣናት ስለ ካህናት ስለ ዲያቆናት ስለ ዓበይቲ ምእመናን ስለ ህፃናት ስለ ሁሉ ነገር እንታይ ትገብር ቤተ ክርስቲያን እንታይ ትገብር ትጽልይ እዚ ማለት እንታይ ማለት ቤተ ክርስቲያን ስለ ሁሉ ያ ትጽልይ ስለዚህ አመኑ ከይተረፈ ካብ ሃይማኖት ዝተሰደዱ እነሆ ልቢ ሂብካ ናባኻ ንኽመጹ ንዓኻ ንኽኣምኑ እንታይ ግበሮም ልቢ ሓቦም ምለሶም ትብል ብሃይማኖት ዝተሰደዱ እንታይ ግበሮም ናባኻ ምለሶም ምክንያቱ በታ ዳግማይ ልደት ትህብ ጥምቀት ተወሊዶም ናትካ ውሉድ መታን ክኾኑ እንታይ ግበሮም ኣብ ዘለዎ ልቦና ሓቦም ሰላም ሓቦም እንዳበለት ትልምድ ቅዳሴ ስለ ኩሉ ዝጽለ ጸሎት እዩ ስለ ኩሉ ስለዚ ኣብዚ ቄምና ንቅድስ ቤተ ክርስቲያን መሲልና ስለናን ስለ ዓለምን ስለ ዝሓመሙ ስለ ዝተሰዱ ስለ ዝተጨነቁ ስለ ኣብ መከራ ዘለው ስለ ዝተኣሰሩ ስለ ሁሉ ነገር ስለ ዓለም ክንጽልይ ይግባአና ቤተ ክርስቲያን ስለ ሁሉ ስለ ትጽል ማለት ጸሎተ ቅዳሴ ማለት ዓቢ ጸሎት እዩ ኩሉ ዘካትት ኩሉ ዘሳትፍ ንኩሉ ህዋሳትና አሳቲፍ ሓደ ዝገብር እነሆ መላእክትን ደቂ ሰባትን ከ በሐሳብ ኮይኖም ንእግዚአብሔር ዘመስግኑሉ ጸሎት እንታይ ይባሃል እንተልና እንታይ ጸሎተ ቅዳሴ ይባሃል ሰብ ግሉ ጸሎት ዳዊት ክደግም ይኽእል ውዳሴ ማርያም ክደግም ይኽእል መሃሌቱን እናሐድሪና ሰዓታቱን ንቀውሚና ቅኔውን እንገብሪና ግን ኩሉ መፈጸምቱ ኩሉ ርእሱ እንታይ ጸሎት እንታይ ይባሃል
ጸሎት እንታይ ይባሃል ጸሎት ቅዳሴ ኣብ ጸሎት ቅዳሴ ክንቀውም ከለና ክንኣምኖ ዝግባእና እንታይ ኣሎ መሲልኩም መመና እንሆ እግዚአብሔር አምላክ በአካል መጽኡ ዝርከበሉ ከም ዝኾነ ኣለኹም ደመመና እግዚአብሔር አምላክ በአካል መጽኡ ዝርከበሉ እንዲያም ሊቃውንት እንታይም ዝብሉ ቅዳሴ ማለት ሲ እንሆ እግዚአብሔር አምላክ ንወዱ እታ ኣብ ወንጌል ማቴዎስ ምዕራፍ 22 ዘላ መንግስተ ሰማያት ስትመስል መንግስተ ሰማያት ስነዚያ ትመስል እንሆ ንጉስ ንወዱ ኢሉ መርዓ ዝገበረ ኢሉ ኣብ ወንጌል ማቴዎስ ምዕራፍ 22 ካብ ሓደ ጀሚሩ ኣሎ እንሆ ቅዳሴ ማለት እንታይ ይብሉ መሲልኩም ኣብ ምድሪ ዝፍጸም ሰማያዊ ጽምብል እዩ እንሆ እቲ መርዓዊ ዝበሃል ስጉእ እንደሙን ፈቲቱ ዝበናኻ ክርስቶስ እንሆ ክርስቶስ መጽኡ በአካል ተረኺቡ እንሆ ዝባ አምሳል ህብስትን በአምሳል ጽዋዕን ዘቅረብናዮ ህብስቲ እንሆ ፍጹምናቱ ስጋን ፍጹምናቱ ደምን ዝቕይረሉ ስርዓት እዩ ኣብዚ ግዜ እዚ እንሆ እግዚአብሔር አምላክ በአካል ዝመጸሉ ዝወርደሉ እንሆ ስጉእ እንደሙን ከዓ ፈቲቱ ቆሪሱ ዘቅርበሉ ሰዓት እዩ ስለዚህ ኣብዚ ግዜ እዚ ምእመና ብልቦና بتمسطو بصنعات كنقوم يغبانا انه ክርስቶስ መጽኡ ኣብ ማእኸልና ቆይሙ انه ስጉኡ ፈቲቱ ደሙ ቆሪሱ ስጉኡ ቆሪሱ ደሙ ቀዲሑ ክበና ከሎ እቲ ሓሳብና ነው ክኸውን ኣለዎ ኣለኹም ደመመናን እቲ ሰይጣን ተንኮለና እንዲ ኣብ ህፃናት ሓዲሩ ኣብ ገለ ሓዲሩ ሓንጎልና ክሰርቀና ኣእምሮና ክሰርቀና ይዝደል ንሕና ግን እንዳንገብር ኣለና ብተመስጡና ኣብ ኣምላኽና ክንከይድ ክንክእል ኣለና ምክንያቱ ቅዳሴ እግዚአብሔር አምላክ በፍጹም ወሪዱ ንህዝቡ ዝባርኸሉ ስጉ ደሙን ዝህበሉ ሰዓት ስለዝኾነ ኣለኹም ደመመና ስጋ እንደምን ክርስቶስ ዝንሪዮ በህብስቲ ዝንሪዮ በጽዋ ስጉ እንደምን ከም ዝኾነ መመናን ታምኑ ዶ نأمن دينا أمن بفتم نبنا خن أمن يقبعنا عندما أبزينا أبو مصحف جنة تتصحف حدا تاريخ الله كل تمنكوسات نبرمو اتحاد منكوس كوفيلو تقميت كله اللهم دم منا اللهم دم እግዚአብሔር መስኮልና ይሃሉ كل تمنكوسات ተፈጸመ ታሪክ አለው اتحاد منكوس كوفيلو ናይ ዕለት ግብሩ ፈጽሙ ጸሎቱ ጸልዩ ናይ ዕረት ግብሩ ፈጽሙ كوفيلون كله انتاي زبل حلنا مصو بحق ግን ኣብ ግዜ ቅዳሴ ክርስቶስ በአካል መጽኡ ተረኺቡ انه اذن ريه ህብስቲ اذن ريه ጽዋ ስጋ እንደምን ክርስቶስ ኮይኑ بحق ዲ ዝኸውን ኢሉሲ ተጣራጠረ ይብ دحر ملاك እግዚአብሔር እቶም ዘፍቅሮም ስቂሎም እንዳወደቁ ንኽሪ እግዚአብሔር አምላክ ስቃይብልኒ ሞ ملاك እግዚአብሔር መጽኡ ነቲ ብጻዩ እንታይ ገበሮ انه እዚ ትሪኦ ዘለኻ ብጻይካ ውድቀት አጋጢሙ ወለሞ ከድካ እንታይ ግበሮ መለሶ ኢሉ ነገሮ እቲ ብጻዩ ዝበቃዕ ስለዝነበረ ማለት دحر እቲ ብጻዩ ከይዱ ናፍቲ ሓውን ወይ ካ ናፍቲ ኻላይ መነኮስ ከይድን ከሎ እንታይ ገይሩ መሲልኩም ኮፊሉሲ ኣነሲ ተሰኪፈ ኣነስ ፈሪሐ እምበር ኣብ ልበይ ዝመላለስ ጥርጣረስ ብዙሕ ግዜ ዝመላለስ ኣብ ልበይ ኣለኒ ስለዚህ ክትሕግዘን ሞ ከተረዳ እንስ ምደሎ ኺሉ ነቲ ዝተጣራጠረ መነኮስ ሓተቶ ዝተጣራጠረ ዲ ካብ ልባ ኣይኮነን ኣለኹም ደመመና ካብ ልቡ ስለ ዝተጣራጠረ ዲኹም ዝብል ዘሎ ኣይኮነን እንታይ ንምግባሪ ሓው ንኽመልስ ሓቀይ ሓው እንታይ ንኽገብር ንኽመልስ ከም ዝወደቀ ፈሊጥሎ ንኽመልሶ ግን እንታይ ይገብር ኣሎ ሜላ ይገብር ኣሎ ሰበይትኻ ክትወደቕን ከላ እንታይ ትግበራ ኣይትስጎጓ ሜላ ጌርካ ኣተሳያ ሰባይ ክወደቕን ከላ ኣይትስጎጉ እንታይ ዳ ሜላ ጌርክ እንታይ ግበር እዮም ኣተሰዮ ምን እግረ መንገድና እንዳተምሃርና ኣብ ህይወትና እንዳሳለሰልና ክንከይድ ክንከል ኣለና ብድሕሪኡ ከምዚ በሎ እንሆ በሐቅ ዲዩ እዝን ሪኦ ህብስት እዝን ሪኦ ጽዋዕሲ ስጋ እንደምን ክርስቶስ ኮይኑ እንቅበሎስ በሐቅ ዲዩ እዚ ጥርጣረ እዚ ኩሉ ግዜ ኣብ ልበይ እንዳተመላለሰሲ ድቃስ ከሊ እንሞ ንኸተረዳእኒ ንኽትሕግዘኒ መጽኤ ምስ በሎ እምዋ ኣነስ ዘይፈሪሐ እምበር መነኮስ ከሎ ከምዚ ዶ ይገብር ከይብሉኒ ኢለ እምበር ኣነስ ኣብ ልበይ ካብ ዝመላለስ ነዊሕ እንድገይሩ ኣነስ ካብ ዝጣራጠር ነዊሕ እንደገይረ ኢሉ መለሰሉሞ እሞ በልሕራይ እንሆም በኣር እግዚአብሔር አምላክ ክገልጸልና ብጸሎት ንጸልሞ ኣብ ግዜ ቅዳሴ ካ እንታይ ንግበር ናብ ቅዳሴ ኸይድና ቅዳሴ ንሳተፍሞ
እግዚአብሔር ግለጸልና ተባሂሎም ሓደ ሱባኤ ኣትዮም ናብ ቅዳሴ ከቀድሱ ኸዱ እቲ ካልኣዩ ዝበልኩም እቲ ዘይወደቀ ዝበቃዕ ዝነበረ ሞ እቲ ሓደ ግን ኣብ ደረጃ ብቕዓት ኣይበፅሐን ነበረ ኣብ ግዜ ቅዳሴ እንዳቀደሱ ከለዉ ግና እንሆ ካህን ኣብ ግዜ ፈትቶ ምስ በፅሐ ሃበነ ንህበር በዘዚኣ ከመንፈስ ቅዱስ ኢሉ ንክርስቶስ ክፍትቶ ምስ ጀመረ እንታይ ገበረ እንሆ እቲ ካህን ኢዱ ብደም ተለዊሱ እንሆ ክርስቶስ ከዓ በአምሳለ ንእሽቶይ በጊዕ ኮይኑ ክፍተት ኢዱ ብደም ጨቂዩ ረአየሞ እቲ ዝበቃዕ በቅዑ ስለ ዝነበረ ዋላ ሓንቲ ኣይኮነን እቲ ዘይበቃዕ ግና ሃለዋቱ ኣጥፊኡ ደቀሰ ድሕሪ ቅዳሴ ምስ ተፈጸመ ተሰእሞ እንታይ ኢና ዝረአና ምስ በሎ እንሆ ኣነ ንስኻን እግዚአብሔር አምላኽ ንሪዮ ስለ ዘይንበቅዕ እንሆ እግዚአብሔር አምላኽና ናፍቲ ደረጃ ንሱ ስለ ዘይበቃዕና እምበር ክርስቶስ አምላኽና ኩል ግዜ ካህናት ከምዚ ገይሮም እንዳቆረሱ ከምዚ ገይሮም እንዳፈተትዮም ንክርስቶስ ፈቲቶም ንዓይን ንዓኻን ዘብልዑና ኢሉ ካብ ጥርጣሪኡ እንታይ ገበሮ እግዚአብሔር አምላኽ በተሐው ገይሩ መለሶ እግዚአብሔር አምላኽ ክብር ምስጋና ንዕዮ ይኹን ክብር ምስጋና ንዕዮ ይኹን ስለዚህ ኣብ ጸሎተ ቅዳሴ ኣብ ግዜ ቅዳሴ ፍጹም ክርስቶስ በአካል ተረኺቡ ስጉኡ ቀዲሱ ደሙ ቀዲሑ ከም ዝህበና ብፍጹም ልብና ክንኣምን ክንክእል ኣለና ንምንታይ እዮም ካህናት እንዲኦም ዝቅድስዎ ካህናት እንዲኦም ዝፍትትዎ ክትብሉ ትኽእሉ ኢኹም እወ ካህናት እዮም ዝገንዝዎ ካህናት እዮም ፈቲቶም ቀሪሶም ዝህቡና ነገር ግን ካህናት እንታይ እንዳበሉ እዮም ዝህቡና እንተልና ኦ እግዚኦ በከመ አሚሃ ባርክ ወፈትት ወሃብ ኦ እግዚኦ በከመ አሚሃ እተብ ወቀድስ ወመጡ እንዳበሉ እዮም ዝህቡና ኣይኮነ እንዲ እንሆ ኦ ጌታ ከምቲ ንደቅ መዛምርትኻ ህብስተ አልዒልካ ባሪኽካ ፈቲትካ ዝሃብካ እንሆ ንህዝብኻ እንታይ ግበር ሃብ እንሆ ነቲ ጽዋዕ ኣመስጊንካ ከም ዝሃብካ እንታይ ግበር ሃብ ይብሉ ማለት እዩ እንሆ ካህናት ኩሉ ግዜ ንክርስቶስ ይፍትትዎ ዝቕበሎ ተዘይረኺቡ ግን ክርስቶስ እንታይ ይገብር ማለት እዩ እንታይ ይገብር ይሓዝን ቅዳሴ ሰማያዊ ኣምልኾ ሰማያዊ ጽምብል ካብ ኮነ ኣብ ጽምብልካ እንሆ በዓል ውራይ ህብስቱ يدالو صواء يدالو እግዚአብሔር አምላኽና ውን ካብ መጽሐፈ ምሳሌ ምዕራፍ ፍቅድት ምዕራፍ 9 ካብ ሓደ ጀሚሩ እንታይ ኢሉሎ ጥበብ ቤተ ሃነፀት ሸውዓተ አይማዳ ቆመት እንሆ ሰባብሕታ ሓደረት ወይናኻ አዘለለት ኣብ ጎደና ወፂያኻ እንታይ ትገብራላ ንዑ ሰባብሕተይ ብልዑ ወይነይካ እንታይ ግበሩ ስተዩ ጥበብ ዝተባሃለ መን እዩ ጥበብሰ መድሃኒነ ውእቱ ጥበብ ዝተባሃለ ግና መን እዩ ክርስቶስ እቲ ብደሙ ፈሳስነት ዘድሓነና ደሙ አፍሲሱ ስጉ ቆሪሱ ዘድሓነና ስጉ አቅሪሱ ቆሪሱ ደም ፈቲቱ ኻነ ክንድሕን ዝሃበና መን እዩ እግዚአብሔር አምላኽ ይሞ ክብር ምስጋና ንዑ ይኹን ንዕልል ኢልኩም አመስግንዎ ስለዚህ ኣብዚ ቅዳሴ እዚ እንታይ ክንገብር ዘለና ብፍጹም እምነት ቆይምና ብፍጹም ሕልናና ሰማይ ሰቂልና እንታይ ክንገብር ኣለና ክንቀውም ኣለና መጽሐፍ ቅዳሴውና መጀመርታ እንታይ ዝብል ጸሎት ዘይደሉ ለቀሲስ ወለዲያቆን ወለኩሉ ህዝብ በኩሉ ዘበበ መፍትው ይብል ኣብ መጀመርታ ንቀሺ ንዲያቆን ንምእመናን ጸሎት ዝግባ እንሄ ይብል ሽዑ ውርድ ኢሉ እንታይ ይብል ኢትህድጎ ከለ ካህን ዘይጽል ወያቆርብ በንቲያከ ይብል እቲ ነቲ ካህን ስለኻ ስለ ኃጢአት ካይሉ ጸሎት ዘቅርብ ካህን ገዲፍካዮ ኣይትኽእል ካብ ሃገር ኣይትውፃእ ብልብኻ ከምቲ ዘይተጠምቀሰብ ካብ ቤተ ክርስቲያን ዝወፅእ እንስኻኻ እንታይ ትግበር ካብ ቤተ ክርስቲያን ኣይትወፅእ መኑ ዘርእየ መርዓዊ ዘይህብ ስጋሁ ቅዱሰ ወደሙ ክብረ በጊዜ ከብካቡ ወዘይትበላ ለጉምራ ኢሉ እንሆ ኣብ ግዜ መርዑ እሲ ስጉ ቀሪሱ ደሙ አፍሲሱ ዝህብ መርዓዊስ መን ርኢኻ ሐዲሰ ግብረ ወልደ እግዚአብሔር በውስተ ዓለም ዘን ፍጥረተ ዓለም አልቦ ዘገብረ ከማሁ ዘእንበልየሁ ስጋሁ ቅዱስ ወደሞ ክብረ ወሃበነ ይብል እንሆ ወልደ እግዚአብሔር ዝኾነ ክርስቶስ ኣብዚ ዓለም እዚኣ ሓድሽ ስርዓት ሰርዐ እንታይ ይበሃል ስርዓተ ቅዳሴ እንሆ ዓለም ካብ ዝፍጠር ጀሚሩ ክሳብ እዚ ሕጂ ከምኡ ዝገበረ የለን ከምኡ ዝገብር ውን የለን ንሱ ግና ኣብ ግዜ መርዑኡ ስጉኡን ደሙን ቆሪሱ ሃበና መብልእሰ ወመስትየ እግዚእነ ኢየሱስ ክርስቶስ ውእቱ ብሩክ አምላክነ ዘወሃበነ ስጋሁ ቅዱስ ወደሞ ክብረ መብልዕን መስተን መንዩ መብልዕን መስተን እንታይ ትብለን እንተዳ ኾንካ እንሆ ስጉኡ ቀሪሱ ደሙ አፍሲሱ ዝሃበና ክርስቶስ አምላኽና ይሞ ጸሎተ ቅዳሴ እቲ ዓቢ ናይ ቤተ ክርስቲያንና ጸሎት እዩ ስለዚህ ንቅዳሴ ኩሉ ግዜ ክንሓርፍ
ንቅዳሴ ኩሉ ግዜ ክንተግህ ብልማድ ዘይኮነ በአፍልጦ ክንገብሮ እግዚአብሔር አምላኽ ይደግፈና እግዚአብሔር አምላኽ ይደግፈና ዝመሃረና ዝመዓደና ዝገሰጸና ቅዱስ እግዚአብሔር አምላኽ ክብር ምስጋና ንዑ ይኹኖ ክብር ምስጋና ንዑ ይኹኖ ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር አሜን። ሰላም ለዚህ